مجمرة زخران كوسر okay now we can start I think yeah أحواتنا حاتن قاعد حال مساكم نايلومي أرئستنا بمجمرة ناي منقسቓስ ناي يأكل بخمين قمقمو مالت أونتاون ألوتاوناتو بخلاء درجة خاء نزي زلو خمي قرنا خنعقبو نخل أما شرشتا خاء كمي قرنا خنبركرو نخل كمي قرنا خنبرخو نخل زبل أرئستي داويت حزلنا مسيلو زي كاغزي انت غيقتل تخيلن داويت يعد مولو نزي انتاش ممتي ناتو برزنتيشن كقرب مالتي نغني لنا Okay, thank you, Dr. Amanuel. قدم سلامتنا كلكم. سنيتنا نتورك زعدل زي مفاتكم. مسجد دلي. كمون مس أبز نتورك زي لهم ولا أبستفعله بوليتيكا ودحر بايتا زمتاهم تقنكم. كساب حجي بسلطنا قباب بزكاية بتاعت كعزب الله زي نتورك زي بزوح بوتنشال كم دلورية أبزي نتورك زي كم زي بزكاة بزتقاتعنا بزوح قدات ناي هاجرنا بزوح قدات ناي قلسي ناي حزبنا فنفسلو انت دا بغينا تقالسي قالوا فيها ندبر عدلات زلوغين يسمعني مناتي مستاف بزي نايلون قطعنا بزمن فسزي مالتي زامد بزيا قدم قبلها تقرب نيروا كومون مس دكتور موغوس يعقوب كاب مونتريال كندا حبابيرنا هنا هنغربون إيرنا قال تكنيكا مغنياتات تي معالتي تساقاقيرون لهم معالتي لمون دكتور موغوس بناي جزي شكر تعمو يكالن قال خابتها قربو حسب زنبرنا كتات بزي حبرن مسرد أبزي ناي لومي زغربو زلخو ناي مكاتعينات كتات كقربو في التنين وعلى أقواهم انتخونها تي أبزي زغرب رئيتات وحسابات ماي كتاع تنملسن وغني زغربو أنا ملو حلفنا توصل له بداي المقصال لما عالتي بزعبا معبلناتات يأكل كمينا نمزنو نزترጋገጸ ዓወታት ከመይና ነው ንድርኺታቱ ከመይና ነሔይሎን ቀጻልነቱ ከመይና ነረጋግጽን ዝብል አሎ ሰማዕት ዝብል ነጥብታት አልዕልና ኢና ክንዘራረብ ብርግጽቲ አርእስቲ ገፊሕ እዩ استغالن متن أبقى قداس قدات تذكر ستنة بدحري أخا بفتح خنابسلو الفتنة ثم توخنا زي منقسቓስ زي منقسቓስ يأكل كاب يبقاس برقت the claim and counterclaim بزحيو أنا تاب أبزخونه بوتا يأكل كو قدم ينازلنا نجي كون نجي ميروز بحال نقرأ ويأكل قبل بلنا ويحبين يجن في حجي نزار بقول لنا أنا يوتي يأكل لنا حزبي بزحي خساتة فرد بزحي دمت غسمع اللوز كاب جمرة بيجي يومه زي قدايزي كاب كل تعمت زي بزح عندنا ذا اللوين وهلا يعني لازتي قدايات سوى بالله ينام يزلنا
ስለዚህ تي ናይ ኣክል ምንቅስቓስ ኣብ ውሽጢ ዝዕድመ ዋላ ዕድሚ ምስቲ ናይ ህዝብና ቃልሲ ኣናፃፂርና መዝኖ ከለና ብጣዕሚ ሓፂር ዕድመ እዩ ግን ዋላ ዕድሚ ሓፂር እንተኾነ እቲ ዝረጋገፆ ዝርጋሐ ኣብ ውሽጢ ህዝቢ ይኹን ዋላ ጂኦግራፊካዊ መዐቀኒ ብጣዕሚ ሰፊሕ ምናልባት እውን ኣብ ተመክሮና ህዝብና ከም ሲቪካዊ ምንቅስቓስ ብዙሕ ዝተረኣየ ኣይኮነን ሲቪካዊ ምንቅስቓስ በዚ ሕጂ ንሪኦ ዘለና ደረጃ እንተኮይኑ ተመክሮና ሊሚትድ እዩ ናይ ተምሃሮ ምንቅስቓስ ነይሩ ናይ ሰራሕተኛታት ምንቅስቓስ ነይሩ ግን ከምዚ ውድብ ደረጃ ዝመፀ ኣይኮነን ምናልባት ኣብ ሓውስ ውድብ ደረጃ ዝበፅሐ ናይ ሲቪክ ምንቅስቓስ ኣብ ተመክሮና እንድሕር ክህሉ ኮይኑ ኣብ ግዜ ክፍልታት እቲ ብረታዊ ተጋድሎ ኣብ ኣዝዩ ኣሸጋሪ ኩነታት ኣብ ዝወደቐሉ ግዜ ብፍላይ ኣብ ሱዳን ኣብ ዝነበረ ህዝብና ነቲ ናይ ክፍልታት ኣወዳድባ ንምቁዋም ነታ ኣካይዳ ናይ ሰውራን ምዕራም ዝተኻየደ ምንቅስቓስ ነይሩ እቲ ክዕውት ነይሩ ነቲ ናይ ክፍልታት ኣሰራርዓ ኣብ መወዳእትኡ ናብ ምብፃሕ ካብዚ ወፃኢ ግን ብዙሕ ተመክሮታት ዝነበረና ኣይኮነና ካልእ ምናልባት ኣብ መእተዊ ክጠቕሶ ዝደሊ እንታይ እዩ እዚ ምንቅስቓስ እዚ ዋላ እኳ ከም ሓደ ኤንቲቲ ክንገልፆ እንተፈተና ወይ ክንዛረበሉ እንተፈተና እቲ ኩሉ ግዜ ክንዝንግዖ ዘይብልና እዚ ኣብ ናይ ነፍሲ ወከፍ ዜጋ ቮለንታሪ ተሳትፎ ዝተበገሰ ከምኡውን ኣበጋግስኡ ፍኑው ኣበጋግሳ ምንባሩ ብካልእ ኣዘራርባ ኤስታብሊሽድ ዝኾነ ሊደርሽፕ ሃልይዎ ኤስታብሊሽድ ዝኾነ ፕሮግራም ሃልይዎ ዝመፀ ነገር ኣይኮነን ኣመፃፅኡ እውን ከም ሕጂ ክዛረበሉ ፈቲነ ዝነበርኩ ናይ ኣፈርክቡ ዓይነት ኣመፃፅኣ እዩ ነይሩ ሕጂ በዚ ከባቢ ዝመፀ ምንቅስቓስ እንታይ ሽግራት ከጋጥሞ ከም ዝኽእል ብዙሕ ኣካታዓ ነገር ኣይኮነን እሱ ስለ ዝኾነ እዩ ከዓ ድግስ ከይበለት ምንቅስቓስ ብዙሕ ክትዓት ፀልዓል ብፍላይ እዚ ምንቅስቓስ እዚ እንታይ ባህርያት ናበይ ከብል ኣለዎ ከመይ ክስራዕ ኣለዎ እንታይ ክኸውን ኣለዎ ይብስነ እዚ ከረን ብፍላይ ኣብ ከባቢ እዚ ግዜ እዚ ዝሓለፈ ዓመት ብርቱዕ ክትዓት ዝካየድ ከም ዝነበረ ኣብቲ ግዜ እቲ ኣብ ገለገለ ቻነልስ ተሳቲፈ ዝሃብክዎ መግለፂታት ነይሩ መብዛሕትኡ ርእቶታተይ ኣብቲ ሽዑ ዘቕረብክዎ ረገፀ እዩ ብዙሕ ካብኡ ዝተፈልየ ነገራት የብለይን ብዘይካ እቲ ስዒቡ ዝመፀ ምዕብልናታት ንዛረበሉ ንኽእል ሸነኻቱን ንልዓል ተዘይክእል እሞ ናብ ምዕቃን ናይዚ ምንቅስቓስ እዚ ኣብ ምንታይ ኩነታት ኣለዎ ወይ እንታይ ዓወታት ተረጋጊፁ ክንብል ከለና ኩሉ ግዜ ፖይንት ኦፍ ሬፈረንስ ክንገብር ኣገዳሲ እዩ ኮርስ ፖይንት ኦፍ ሬፈረንስ ብዙሕ መገድታት ክጥቀም ትኽእል ናይ ዝሓለፈ ተመክሮ ድዩ ወይ ናይ ካልኦት ሃገራት ተመክሮ ድዩ ወይ ባዕልና ዘውፃእናዮ መደባት ምስኡ ምትፃር ድዩ ብዙሕ መገድታት ክህልው ይኽእል ነዚ ሕጂ እንገብሮ ክትዓት ግን ኣነ ኣብ ብዙሕ ነገራት ክኣቱ ኣይኮንኩም ናተይ ፎካስ ኣብቲ ዝተቐስክዎ ቅድሚ ብውሕዱ ዓመት ካብ ዓመት ንላዕሊ ዝኾነ ግዜ ብዛዕባ ይኣክል እንታይ ክኸውን ኣለዎ ዝካየድ ዝነበረ ክትዓት ኣብኡ ብምርኳስ ይቕፅል ግን እቲ
كم متعساسبها أربع دلهم طيب أنا خريج أغلو إذا منقسቓስ እዚ ገና ዳይናሚክ ወይ ከዓ እጥፍ ፍሎት እንዳርኣያ ዝኸይድ ዘሎ ምንቅስቓስ ሕጂ ሄቪ ሃንድድሊ ዝባ ኢልና ኣብ ሓደ ቦክስ ተመእትዎ ፍታን ብዙ ሓጋዚ ኮይኑ ኣይስማዓኒ እቲ ብፍላይ ኣብቲ ናይ ውልቀሰባት ግዴት ስታፍ ናይ ውልቀሰባት ኢኒሽያቲቭ ተመርኪሱ ዝኸይድ ስለ ዝኾነ ዝተፈላለዩ ቦታታት ዝተፈላለዩ ኣገባብ ቃላልሳ ዝተፈላለዩ ኣገባብ ኣካይዳ ክንሪኦ ምዃንና ይኣምን ፕላስ ነዚ ምንቅስቓስ እዚ ከም ሓደ ኤንቲቲ ክትመርሐውን ቁሩብ ኣሸጋሪ ምዃኑ ይርዳእኒ ኩላትና ክንርድኦ ዘለና እዩ ብደፍቶ ብደረጃት ዝፍተን ዘሎ ዓለም ኣብ ሓደ ምፅኢኻ ወላ ኣብ ሓደ ከተማ ወዲብካ ንምሓዙ ክሳብ ክንደይ ኣሸጋሪ ምዃኑ ብተግባር እንተዳ ናይ ብሓቂ ኣብቲ ባይታ ወሪድካ ትሰርሓሉ ሃለኻ ንምርኣዩ ኣሸጋሪ ኣይኮነን ግን ምስቲ ኩሉ ሽግራቱ ዘበገሶ ናይ ሓባር ዕላማታት ኣለዎ ናይ ሓባር ዕላማታት ዝህቦ ባህርያትን ጠባያትን ኣለዎ እንተዳ ከም ሲቪል ናይ ህዝቢ ምንቅስቓስ ኮይኑ ቅፅል ኮይኑ እሞ ኣብተን ተበገሰለን ዕላማታት ረጊፁ እንድሕር ቅፅል ክኢሉ ከም ተቐድሚ ሕጂ ዝበልኩ ኣነ ኣብዚ ምንቅስቓስ እዚ ብዙሕ ነገራት ክሰርሕ ከም ዝኽእል እምነት ኣለኒ በዚህ መሰረት ኣብቲ ብዙሕ ኩላትና ንፈልጦ ብዛዕባ ኩነታት ናይ ሃገርና ብዛዕባ ድፍረታት ስርዓት ኢሳያስ ኣብ ልዕሊ ህዝብና ኣብዚታት ብዙሕ ክዛረብ ኣይደልን ኩላትና ስለንፈልጦ ብቐጥታ ናብቲ ኣገዳሲ ጉዳያት ብፍላይ እቲ ምንቅስቓስ ብሓፈሻ እቲ ቃልሲ ናይ ተቃውሞ ቃልሲ ናይ ኤርትራ ግን ብፍላይ ትተራ ናይ ይኣክል ኣብዚ ቀረባ ግዜ ኣብ ዝተረጋገጸ ገለገለ ዓወታት ክጅምር ብድሕሪኡ እቲ ድኹም ነጥብታትን ሓያል ነጥብታትን ናይ ይኣክል ክንምልከት ንፍትን ኢና እቲ ኣገዳሲ ዓወታት ናይቲ ምንቅስቓስ ኦፍኮርስ እቲ ምንቅስቓስ ክንብል ከለና ካብቲ ሓፈሻዊ ተቃውሞ ናይ ኤርትራ ፈሊና ክንሪኦ ኣይንኽእልን እንታይ ኢንቴግራል ፓርቲ ናቱ ስለዝኾነ ዋላ ኣባላት ናይ ውድባት ኣብኡ ኣለዉ ኩሉ ካልእ በብወገኑ ክቃለስ ዝፍትን ተማን ኣብዚ ምንቅስቓስ ዘሎ ስለዚ ኮሌክቲቪቲ ኣቺቭመንትስ ግን ምስቲ ምንቅስቓስ ዝተጋህደ ዴቨሎፕመንትስ ኣሎ ንዕኡ ማለት እዩ ኣብ ቃልሲ እቲ ዝዓበየ ነገር ተቐዳመይቲ ቁፅሪ ሰፊሩ ከም ዘሎ እቲ ኣሰላልፋ ናይ ሓይልታት ካልእ ኣዘራርባ እቲ ኣብ መንጎ እቲ ቃለሶ ዘለካ ሓይልን ንስኻን እቲ ኣሰላልፋ ናይ ሓይልታት ክኾነ ኣሎ ኣብ ዝሓለፈ ግዜ እንድሕር ሓዚና ብፍላይ ቅድሚ 3 ዓመት እንድሕሪ ኢሳያስ ነቲ ተቃዋማይ ሓይሊ ከም እንታይ ገልጸኒ ሓምሻይ መስርዕ ዝገልጽ ሕጂ እዚ ኮርስ ድሕሪ ነፃነት ዝጀመረ ነገር ድሕሪ ነፃነት ዝጀመረ ነገር እዛ ሕቶ እዚኣ ሪቨርስ ክንገብራ ወይ ክንግምጥላ ናይ ብሓቂ ኣሸጊራትና ምንታይ ንሱ ዝያዳና ሃገራዊ ንሱ ዝያዳና ተሓላቕ ናይ ሃገር ኮይኑ ይቐርብ ነይሩ ንሕና ከም ከዳዓት ንግለጽ ነይሩ ኣብዚ ዋላ ኣብ ውሽጢ ህዝቢ እንድሕር ኣቲና ንሪኦ ኮይና ናይ ብሓቂ ኣድሚዑ ነይሩ ፓርቲሲፔሽን ናይ ህዝቢ ብዙሕ ክረአ ዘይከኣል በዚ ምክንያት እዩ
تند قامان نراو دبات النزي ريفرس دورة هذا بحر ممتعنا يأكل of course still تي كنبردو لنا كله تأساسا ممتعنا يأكل جمعو مداتنا قال شنغاتو بتقاوم حكاية سنغاتي قال شنغاتو غاتي بدعنا إساس حتى هذا قدام إيرتراي في الله يدهر عبد الفاضل قال له تدات نفسه إساس إيرترا الله يغبر يزغلنا إيرترا عبد الله الشيطان كل متان كم زغل بزحنا يبدع ذرواتات اسمه الجميل بعابي إذن في حزبي بتصبح ما غير لو تي في الله من ناظر أزمتك كمتات سدراجيتون بكون زميكت تعكري إلو سلا زي قاله بقول له حزبي بيجيني أكل بالبال قال فتحنا من بداية كي أبزق زيزي حتى رابنا عن وزارة التداخلنا تي لو تزدلن تي مستزلخنا تاع خيب زلن درجة بنشور مجاهدي يطرح أبدأ زي كنا ولا أوش تطرحون أبزق زي ما يقدر سرعات بزح ساعدنا الله وكمل أين خالينا ما أبزقنا تبزي كان definitely say تزعابي صور نايز قلسي درجات تسجيلي وهلا أنا جوجنا كذا تأكدنا هذا اللو نتي نزي رجعتنا هذا اللي نعاود تزي كميرنا تغنى نبتنا مدة ساعات زينا نجاس سجنتي نسجاجر جاءت أكترنا هذا قال مزي ديفلوبمنت زي تتعايز مثلا تاي حدا خط زعابي شجرنا تاي نري سرعه تقدف نخلنا بتقام اسمع نقفيتاوي الرائي انا تحساس بان المرأي عشي وين ساب ابوش ترترات راح زي كونه ولا سبات لبنا اليوم زاروي يقول مردات انا عملت اخر وقتها زارب كل غاسلة توصل كذا في الله مثلا استزمتك ويستمر استزمت لي سامع عندها كم سبات لم كوسر كمان دليل نجي كم سجرا لنا سبات نبدأ بقى وتيم أولهم أم كريم نعطيهم كسمعوا كواحد يفهمون أو كيتوصل نبلسهم مبدأ سجرا بقى أبزي نهاي يأكل منقسቓስ عبي ترى تتصاري تجيب النات اللوني أما جمر تاج منقسቓስ جمر كله فورس تبوزح كنت عاد على الإبن يرد في الله كما يبدأ بزي منقسቓስ كلاتنا ببوغنا ناريتاتنا في الله يتجني نزرب ناري خط تحت الملعبي خمي يسرح كمي طب ودد مخان رهيب يخيب كله valid يعني معايا بتجي تزرع عند النجارة وجح زيد النجارات قطع نيرنا بهلايه تي منقسቓስ بتي كارموز دلز نبر علامات بتي زبدش علامات مسرت قال عينت ودبا خرن يرو تي مطلبوز نبرنا استخالمه تي انيشياتيف تحتي كونه قصل كان له استخالمه نسفيه تساعدنا حزبي زتابع اسرار عفون كان له ابزيتات يرو تي تكون جن انتاي دليل خلنا برنا خلينا عندنا حاجه دي تي بروسيس سقا بتدليل هاي كنا انت صحيح كنا بجوز اخنا تاعتنا اجي اتليست تخنبلا نخل جن انتاي تي منقسቓስ كورمشاي بدن نا مداب كيدو
ብዙሕ ከተማታት ይውዳት ስንታት ተወሲዱ ካብ ከተማታት ሓሊፉን ደረጃ ሃገር ተሰሪዑ ካብዛ ሓሊፉን ናብ ደረጃ ዓለም ናይ ምጥርናፍ ገጹን ምኻድ ኣንፈታት የርኢ ኣሎ ስለዚ at least ቀጻልነቱ ኣብዚ ጉዳይ ዝርጋጹ ከም ኣዎንታዊ ስጉምቲ ገርና ንወስዶ ጽቡቕ እቲ ስራዕ እቲ ምውዳብ ጥራሕ ኣብ ናይ ይኣክል ምንቅስቓስ ተወሲኑን ኣይተረፈን ናብ ፖለቲካዊ ድባቱን ሰጊሩ ገለ ኣዎንታዊ ዴቨሎፕመንት ንርኢ ኣለና ብፍላይ እዚ ናይ ሓሙሽተ ውድባት ዝተበጽሐ ስምምዕ I think ተታብዕ ነገር እዩ ዓብን ክሰፍሕን ክንደፍኣሉ ዘለና ጉዳይ እዩ ዋላ ኣብዚ እውን ይዝከረኒ ቅድሚ ዓመትን ገለና ኣቢሉ ዝነበረ ኩነታትን ሕጂን ብጣዕሚ ብዙሕ ፍልይ ኣለዎ ኣብቲ ብዛዕቲ ዝነበረሉ ግዜ እውን ብዙሓት ብዛዕባ ኩነታት ናይ ውድባትና ካቶል ነይሮም ሓፈሻዊ ንኩሉ ትርታዓት ዝኣስር ዝነበረ ኦፍኮርስ ገሊኡ ብናይ ምንኣስ ገሊኡ ብናይ ንሻው ዝለዓል ተነበረ ኣትሊስት እዘን ውድባት እዚኣትናትና ምዃኖም ብዓብያ ቃለስ ከም ዘለና መንግስቲ ንዕኡ ዘምፅኦሉ ባዕሉ እቲ ናይ ይኣክል ምንቅስቓስ ዝኽቶ ዝነበረ ክትዓት ምዃኑ ዝንጋዕ የብሉን እቲአን ውድባት እውን ነዚ ፃውዒት ናይ ህዝቢ እዚ ኣስተቢለን ናብ ምጥርናፍ ገፀን ናብ ኮንሶሊዴሽን ገፀን ክኸዳ ምፍታንን ብጣዕሚ ኣገዳሲ ጉዳይ እዩ ካልእ እቲ ዝዓበየ ነገር ክንረጋግፆ ዝኽኣልና ኣብዚ መስርሕ ናይ ይኣክል ምንቅስቓስ እንታይ እቲ ህዝባዊ መራኸቢታት ብፍላይ ብቴሌቭዥን ድዩ ብዩቱብ ድዩ ፌስቡክ ድዩ ብኩሉ ዲጂታል ሚድያ እቲ ርክባት ናይ ብሓቂ ምሕንባብ እዩ ገለገለ ሸነኻቱ ምናልባት ናይ ይግደፍ ናይ ፕሮፓጋንዳ ስርዓት ዳርጋ ሽዒርና ኢና ክንብል ንኽእል ኣልዶ ኣብዚ ቁርብ ከተሓሳስብ ዝደሊ ናይ ቴክኖሎጂ ዴቨሎፕመንት ዝፈጠሮ ዲሞክራታይዜሽን ናይ ኣክሰስ ቱ ማስ ሚድያ ብዙሕ ሸነኻቱ ክእለይ ዘለዎ ነገራት ኣሎ ዘሰክፍ ነገራት ማለት እሱ ጥራሕ ዘይኮነ እዚ ሚድያ እዚ ጸላእቲ ቁሉዕ እዩ ከም ናይ ተቃውሞ ሚድያ ኮይኖም ከኣትውን ኣብ ውሽጥና ክዘርጉናን ዝክልክሎም ነገር የለን ካልኣይ ዋላ ንባዕልና እቶም ተቃውሞ ኣለና ንፍትሒ ንቃለስ ኣለና ንብሉን ኣገባብ ንጥቀመሉ ኣጠቃቅማና ናይ ማስ ሚድያ ሓደ ግዜ ኣቁርብ ተሰክፍ ሸነኻት ኣሎ እንታይ ዝኾነ ሰብ ናይ ፌስቡክ ናይ ዩቱብ ኣካውንት ከፊቱ ብላይ ይዛረብ ሓደ ግዜ ዓይና ዩቱ ኦፊሻል ከማን ተፈታ ንኽእል ዋላ ናይ ይኣክል እንድሕር መፂና ፒፕል ከም ናይ ይኣክል ወከልቲ ኮይኖም ይዛረቡ which is ናይ ብሓቂ ምስ ናይ ይኣክል ክኸይድ ዘይግእል ማለት እዚ ሸነኻቱ እዚ የሰክፍ እዩ ናይ ፀላኢ ኢድ ምእታውን እቲ ኢደወድ መንካ ክብላይካ ግን ሓፈሻዊ ኣዘራርባ እቲ ኣብዚ ጉዳይ ኣብዚ ሜዳ እዚ ዝተረጋገፀ ዓወታት I think ኮመንዳብል እዩ ፀላኡን ኣብ ሰዓርና ብደረጃ በፅሕና ክንብል ንኽእል ኢና ካልእ ምናልባት ኩላትና ንፅበዮ ዝነበርና እንታይ እዩ እቲ ቃልሲ ከመይ ካብ ነፍሱ ምምሕዳር ጥራሕ ናብ ተግባራዊ ሸነኽ ይሳገር ምናልባት ዝያዳ ክብረቱ ኮይነ እንታይ እዩ እተን ውድባት ድየን ዋላቲ ካልእ ናይ ተቃውሞ ኤንቲቲስ ይራኸብ ይዛተ ኣብዚ ተሰሚዕና ክንገብር ኢና ይብል ኣብኡ ይውዳእ እቲ ቃልሲ ግን ናብ
ናብቲ ቀንዲ ዕላማ ብፍላይ ናብቲ ንቃለሶ ዘለና ሓይሊ ገፁ ኣተኪሩ ነይሩ ክህሉ ኣይንኽእል እዚ እቲ ናብ ተግባራዊ ነገራት ናይ ምስጋር ተንውድባት ኣብ ነንሕድሕዳን ብዙሕ ዝገብሮ ነገራት ክህልዎ ይኽእል ተግባራዊ ይኮነን ማለት ኣይኮነን እዚ ከም ቃልሲ ከም ተቃውሞ ናይ ኤርትራ እቲ ናትና ቃልሲ ክሳብ ክንደይ ናብ ፀላኢና ኣተኪሩ ዝኸይድ ዘሎ ክሳብ ክንደይ ፀላኢና ከነዳኽሞን ከነውድቆን ዘኽእለና ስጉምትታት ንውስድ ኣለና ኣብዚ ናብኡ ኸድና ነርና ኣብዚ ግዜ እዚ ቁርብ ብወገነይ ክሪኦ ከለኹ ተሃዋኽ ዘለዎ ነገራት ኣሎ ናይ ምርባፅ ነገራት ኣሎ ግን ብፍላይ መንእሰያትና ናብ ተግባራዊ ነገራት ክሰግሩ ይገፍኡ ኣለዉ መብዛሕትኦም እዞም መንእሰያት እዚኣቶም ኣብ ናይ ይኣክል ምንቅስቓስ ዘለዉ እዮም ሕጂ እቲ ድሌታቶም ተበግሶታቶም ቅቡል እዩ ንምንታይ ዝኾነ ይኹን ሰብ ሞራላዊ ስልጣን የብሉን እዚኦም በዚ ስልጣን በዚ ኣብ ኤርትራ ዘሎ መንግስቲ ዝተገፍዑ መንእሰያት ጥራሕ ካብ ዓዶም ምስጓጎም ከይኣኽሎም ዋላ ኣብ ስደት ከማን ስዒቡ ናይ ስደት መነባብሮኦም ከማን ኣብ መዓት ሽግራት ኣለዎም ኣብ ከምዚ ዓይነት ኩነታት ዘሎ መንእሰይ ኣነ ከምዚ ክገብር የለ ክትስእ ከሎ ኣነ ዝኾነ ይኹን ሞራል ስልጣን የብለይ ይመኽሉ ግን እቲ ታዋኽ እቲ ምርባፅ ቁሩብ ኮንትሮል ክንገብሮ ክንክእል ኣለና ንምንታይ ዘየድሊ ሳዕቤናት እውን ከምፅእ ስለዝኽእል ብፍላይ ኣብዚ ጉዳይ እዚ ክንጥንቀቐሉ ዘለና ዘሎ እቲ ኣብ ፖለቲኮ ሚሊታሪ ኣስፔክትስ ናይ ቃልሲ ክንኣትው ተኾይና እቲ ሓድነት ናይቲ ዝውሰድ ተበግሶ ብጣዕሚ ኣገዳሲ እዩ እንድሕር ነዚ ከነረጋግፅ ይኽእልና ፅባሕ ንግሆ ናቱ ሓድነት ክነረጋግፅ ኣብ ዘይንኽእለሉ ኩነታት ክንወድቕ ኢና ንዝሓለፈ ተመክሮ ክንደግም ንኽእል ክሳብ ነዚ ጉዳይ እዚ ተጠንቀቕናሉ ሓላል እዩ ካልኣይ ምናልባት ምስኡ እዛ ሜዳ ክሪኦ ዝደሊ ንስም ይኣክል ነቲ ምንቅስቓስ ናብ ከምዚ ዓይነት ኩነታት ናይ ምስግጋሩ ዝግበር ፈተነ ተጠንቂቕና ክንጥምቶ ኣለና ምንታይ ከም ህዝባዊ ምንቅስቓስ ናብኡ ገፅካ ምኻድ ካብቲ ዘለዎ ባህርያት ናብ ካልእ ክወስዶ ክእል ሓደገኛ ነገራት ከስዕብ ጥራሕ ዘይኮነስ እቲ ይኣክል ከም ይኣክል ከምቲ ንፈልጦ ናይ ምቕፃል እውን ከብቃዕ ስለ ዝኽእል ካብዚ ምቕፃል እቲ ድሕሪቲ ዝተረጋገፀ ዓወታት ኣብዚ ግዜ እዚ እንታይ እዩ እቲ ሓያል ጎንታት ናይ ይኣክል እንታይ እዩ እቲ ድኹም ጎንታት ናይ ይኣክል ክግባትትና እቲ ዝዓበየ ሓይሊ ናይ ይኣክል እንታይ እዩ እቲ ተፈላጥነት ወይ ኣብ ቢዝነስ ወርልድ ኣብ ማርኬቲንግ እንታይ ብሎ ኔም ሪኮግኒሽን ዝበሃል ነገር ሕጂ ኣብ ኔም ሪኮግኒሽን ድሕሪ መፂና ይኣክል ምስቲ ኩሉ ሽግራቱ ናይ ስም ተፈላጥነት እንድሕር ኮይኑ ደረጃተን ዋላ ንኣር ምስትራግል ዝመርሓ ውድባት ክረአዩ ይኽእል ንኣብነት ተቃላሕነት ኤርትራ ክበሃል ከሎ ኣብ ዝኾነ ኩርናዕ ኤርትራ ተሰድካ ዝተፈላለየ ሽም ክህልዋ ይኽእል እዩ ንኣብነት ኣብ መታሓጀበት ዝበሃል ኣብ ክእሳት ሓርነት ዝበሃል ኣብ ካልእ ቦታት ትኸድካ እውን ከምኡ ግን ስማውን ብራን ህዝቢ ይፈልጦ ዋላ ህዝባዊ ግንባር ትልካ እውን ኣብ መታሓት ሻዕብየት ክህልዋ ይኽእሉ ክእሳ ምስደየብካ ህዝባዊ ትበሃል ሕጂ next to these two organizations my active ምንቅስቓስ እዩ በኋላ እንታይ everywhere we go ይኣክል ዘይፈልጥ ሰብ የለን ሕጂ ኣብ ቢዝነስ ይኹን ዋላ ኣብ ፖለቲካ ኔም ሪኮግኒሽን ክትፈጥር ብጣዕሚ ኣሸጋሪ ነገር ንኣብነት ዋላ በኣሜሪካ ነዚ ነገር እዚ ንምርግጋፅ ኮመርሻል تلفزيون دي او راديو دي او بلدي مع التشهد بليونات كل بيستاس اجي
يأكل بس قدائي عبي شن تفلاتنا يطرح political entity at Eritrea. هذي إزي عبي كابيتالي أنت لا بقول كنت كمان. إذا أقول إذا أنا عيب تعمل هذا الجسم إنتاي يأكل أكل معاتنا هذا بتاعنا عالم فلاتنا برهاب الشمس لازمنا أنت لا كم شمو خون من تسرعين ندبر كلمة I think عادنا سارها الله بإذن الله كالتي كلاي حيال نتون تاي أبز منقسቓስ እዚ ሰዓብነትና ጥራሕ ተፈላጥነት ዘይኮነ ሰዓብነትና ህዝብ እውን እንዳርክብና ደረጃት ናይ ተቃውሞ ቃልስታት I think ብጣዕሚ ሓያል እዩ ዝብል እምነት ኣለኒ ብገጽ ኣብ ዝተፈላለየ ቦታ ዝተፈላለየ ስምዒታት ዝተፈላለየ ርእይቶታት ዝተፈላለየ ባህሊ all this ኣሎ ኣብቲ ሪፖርት ናቶም ርአይና ግን ሰዓብነቱ ሓያል ምዃኑ نقعدوا نقولون سالساينات في أبزي منقسቓስ እዚ እቶም ዝሳተፉ ዘለው መብዛሕትኦም መንእሰያት እዞም መንእሰያት እዚኣቶም ከዓ በቲ ስርዓት ኣዝዮም ዝተገፍዑ ጥራሕ ኣብ ዓዶም ከለዉ ዘይኮኑ ዋላ ኣብ ስደት ከለዉ ከማን ደድሕሪኦም እናሰዓበት ስርዓት ከጋፍዖም ይፍትን ዘሎ ስለዚ they have reason ምክንያት ኣለዎም ክቃለሱ ምክንያት ኣለዎም إذا حيال نتي نياكل منقسቓስ رابعين نتبي توم أولادنا إذا منقسቓስ not all of them ግን መብዛሕትኦም ወይ ከዓ ብዙሓት ካብኣቶም ብሓን ናይ ትምህርቲ ዕድል ዝረኸቡ እዮም ነዚ ናይ ምዕራብ ዲሞክራሲያዊ ዘመናዊ ምሕደራ ዝተቃልዑ እዮም እዚ ከዓ ዓብዪ ተኣሽሙ እዩ ዓብዪ حيال نتبي هذا خطي إرترا نابزي حجي بقدر أقطع هناك تودع بقدر مهنياتها ده تملي سهري أغنى lack of exposure that صورة مسجمرة ما راح يكون ولا توم كادراته تي exposure مع عالم نتات يكون وين العالم زعبا زلوا مرشاتات بتعم السن تي قدمنا زنبرنا الوقت تي متنا هي مبراق ايديولوجي مقبال وين كان بسنتنا نبعاث حلناتات ولا قاف قلقل شنخاتو متقالسي معواتو زحدث انت هنا exposure ولا تم كبدة تماهيرهم متجمعوا قالسوا هتقالسي assimilate كجبريهم متنورن هتقالسي perspective كريهو جبروا فتمتات منه at least حجي أبدأ وتينا مهلانا وجه exposure جفنا للنجارات أبزم منقسቓስ ብዙሓት መንእሰያት ኣለው ነዚ ዕድል ዝዝረኹ እዚ ምርካቦም ነዚ منقسቓስ ተገልግልዎም ስብሓን ዘውነት ሃገር ተገልግልዎም ሓምሻይ ነጥቢ ከም ዓብ ነጥቢ ገይረ ዝሪኦ ብዙሓት ሰዓብቲ ኣለዎ እዚ منقسቓስ እዚ ኣብ ናይ ቴክኖሎጂ ዓቕምታቶም ክብ ዝበለ እዚ ኣብቲ ማሕበራዊ መራኸቢታት ብፍላይ ከምኡውን ኦቨርኦል ኣብ ቴክኖሎጂ ዘለዎም ክእለታት ክሳብ ሕጂ أنصار طلائنا بفلای نتی پروپاگاندا و صراحاتو مسعر قليل ديكونه contribution غير مالو قليل ديكونه وفاء غير مالو جن تي أخلطات بزعة متاتزف كبر زخل كاون العلي إذا قال سزيد بزو حد صار في العوة اللي بدأنا تي أتذكرنا صراحة نزلنا كمي محاوراتنا يقدفنا لسلسل كمي صفت من الجبر إذا خاء بدون أيقونة مرتعم وبدأ أتخاف
ከተራልጾ አድ ጊዜ እዚ ቴክኖሎጂ is very powerful ናምነት ኣብናይ ሱዳን ملاعال ኣብዚ ሓለፈ ጊዜ ሓንቲ ዌብሳይት ናይ ደቂ ኣንስትዮ ዌብሳይት ክትገስ ከላ ዕላማኣ ዝያዳ women abusers ኢለን ዘለለኦም ሰቡት ንክትታሊ ትራክ ምግባሩ ኣነት ሰበይቱ ኣታሊሉ ወላ ነገር ገብር ምሕራሊ ወይ ካልእ ምኽንያት ንጋል ስቴት ዝሃሲ ነገር ገብር ምሕራሊ ነዚኣቶም ትራክ ምግባሩ ግን እዚኣ ዌብሳይት እዚኣ ብዝፈጠረቶ ዳታቤዝ ብዝፈጠረቶ ኔትወርክ ኣብቲ ዳሕራይ ዝተላዕለ ህዝቢ ተቃውሞ ዓብይ ግደ ተፃወተት ኔትወርክ ነራ ስለዚ we can take example of ዋላ ናይ ወያኔ ሙዳቕ ነይሮም ካብቲ ናይ ፌደራላዊ መንግስቲ ስልጣን ዓብይ ግደ ዝተፃወተ እዚ ናይ እሳት ቴሌቪዥን ኣብ ደገ ዝነበረ ኮርስ ምስ ናይ ኢሳያስ ኢድሜታው ነይርዎ ምናልባት ናይ ግብፂ ውይይት ነይርዎ ክኸውን ይኽእል ሃይሊ ፋይናንስ ኔትወርክ ነይሩ ግን ፎካስ ዝኾነ ብፍላይ ዶክመንታሪ እናገበረ ኢትዮጵያ ዘስማዕን ዝሕብሮን ዝነበረ ነገራት ነቲ ስርዓት ናይ BRDF ናብ ውድቀቱ ከምርያሕ ክኢሉ ስለዚ we can learn from those examples መንእሰያትና ናብዚ ኣተኪሮም ሰሪሖም ብዙሕ ከረጋግፁ ዝኽእሉ ነገራት ኣሉ continue ናብቲ ድኹም ነጥብታት ናይ ምንቅስቓስ ዝብሎ ከኣትየ እቲ ኣዝዩ ታሽሙ ማለት ደሰክፍ ሸነኹ እንታይ እዩ እዚ ምንቅስቓስ እዚ ሰፊሕ እዩ ካብ ዝተፈላለየ ባክግራውንድ ዝመፁ ሰባት ዘለዎ እዩ ምናልባት እውን ብዙሕ ምጉጅጃላት ዘለዎ እዩ ገሊኡ ምናልባት ኔጋቲቭ ዝኾነ ምትእስሳራት ኣይኮነን ገሊኡ ግን ነቲ ምንቅስቓስ ክሃስዮ ዝኽእል ኣብዚ ምንቅስቓስ እዚ በዚ ነቲ ዝኽንሪኦ ከለና ብቤት ትምህርቲ ዝራኸቡ ብናይ ስደት ቦታ ዝራኸቡ ብናይ ዓዲ ዝራኸቡ ብናይ ሃይማኖት ዝራኸቡ ብዙሓት ጉጅለታት ዋላ ናይ ዕድመ ፍልልያት ከም ዲስቲንክሽን ዝረኣየሉ ከምዚ ዓይነት ጉጅጃላት ስለ ዘለዎ ናይ ሓባር ባህሊ ዝፈጠረ ስለ ዘይኮነ ምናልባት ብገለገለ ሸነኻት እውን ብፍላይ እቶም ኣባላት ናይ ውድባት ምሕር ክንሪኦም ዘለና ምናልባት ኣብቲ ዓበይቲ ረብሓታት እንብሎ ክራኸቡ ይኽእሉ እዮም ግን ኣበአን ነናቶም ሰልፋዊ ወይ ፓርቲዛን መርገፃት ዘለዎ እዚ ኣቃውማ እዚ ኩሉ ግዜ ነቲ ናይ ይኣክል ምንቅስቓስ ሽግር ክፈጥረሉ ይኽእል እዩ ከምዚ ዩኒፋይ ጌርካ ክትመርሖን ትቆፃፀሮን ከማን ቁሩብ ኣሸጋሪ ክኸውን ይኽእል እዩ ስለዚ እዚ ከም ሓደ ዊክ ፖይንት ተራእዩ እቲ ምንቅስቓስ ከመይ ገይሩ ናብ ነዚ ጉጅጃላት እዚ እንዳለለየ ከመይ እንዳወሃሃደ ክኸይድ ኣገዳሲ እዩ otherwise this is a major weak point ናይቲ ምንቅስቓስ ኮይኑ ይረአየና ማለት ካልኣይ እቲ ብዝሒ ናይ ሰዓብነት ከምታ ቅድም ዝጠቐስኩ ኢንጀነራል እኳ እንተሎ ቁርብ ዘሰክፈኒ ሸነኻት ኣለዎ ንምንታይ ኣብ ተሳታፍነት ኣክቲቭ ተሳታፍነት ድሕሪ ክንመፅእ ኮይና ብደረጃ መሪሕነት ይኹን ዋላ ከም ተራ ኣባላት ናይቲ ምንቅስቓስ ጊዜኦም ገንዘቦም ናይ ምውፋይ ዲቮሽን ክረአይ ክኽእል ኣለዎ ብደረጃ እቲ ተሳታፍ እሱ እንተደኣ ክግበር ዘይክኢሉ ተሳታፍነት ጥራሕ ወይ ከዓ ሰዓብነት ጥራሕ እኹል ንጡፍ ተሳታፍነት ክረአይ ክኽእል ኣለዎ ሳልሳይ ብሱል ተመክሮ ዝውንን ዝተቋቋመ ወይ ከዓ ኤስታብሊሽድ ዝኾነ መሪሕነት ዘይምህላው ንኣብነት እዚ ምንቅስቓስ ዝዕድሚ ብጣዕሚ ክበናኒ ዝኾነ መብዛሕትኦም እቶም ነዚ ክመርሑ ዝፍትኑ ዘለው ዕድሚኦም ናእሽትዮም ናይ ሲቪክ ምንቅስቓስ ተመክሮኦም ነግሊጅብል እንታይ ኣብ ኤርትራ ይኹን ካብ ኤርትራ ምስ ወፁ ነዚ ዕድል እዚ ኣይረኽቡን ማለት ምንቅስቓስ ምምራሕ ወይ ሲቪክ ምንቅስቓስ ምምራሕ ኣብ ቤት ትምህርቲ ከድካ ትመሃሮ ጥራሕ እዩ ናይቲ ብተግባር እንዳተሳተፍካ ትመሃሮ ትኽእል
قد ما حجي عبد زغربكم وقلتي أمنشي بزي منقسቓስ እዚ ቤት ትምህርቲ ክኸውን future leaders ኣብዚ ፕሮሰስ እዚ መራሕቲ ክፍጠሩ ምዃኖም ኣካታዕ ነገራት ግን ኣብዚ ግዜ እዚ منقسቓስ experience ዝኾኑ established ዝኾኑ leaders ኣለዎ ኣይመስለኝም ባህላዊ ግን at least ሳብ ሕጂ ይመርሕዎ ኣለዉ ti natatom contribution recognize ክንገብሮ ክንክእል ኣለና ዘድልዮም ሓገዛት ክንሕግዞም ኣለና ቀጻልነት ናይ contribution ናቶም ነረጋግጽ ክንክእል ኣለና ራብዓይ ብኹምነት ብኾይኑ ዝረኣየኒ እዚ ምንቅስቓስ እዚ ገፊሕ ምዃኑ ናይ ኩሉ ተሳታፍነት ዝዕድም ብምዃኑ እቲ ናይ ጸላኢ ናይ ምስላኽ ግላቲ ጸላኢ ክንብል ከለና ምናልባት ብቐዳምነት ይግደፍ ግን ካልእ ነዚ ምንቅስቓስ እዚ ካብቲ ዕላማታቱ ካብቲ ክህልዎ ዘለዎ ባህርያቱ ካሊዎ ዝፍትኑ one way or another antagonize ዝገብርዎ ኣሎ ማለት እዩ ምንቅስቓስ ስለዚ ብክልተ ሸነኽ ማለት ሓደ definitely ወገን ይግደፍ ነዚ ምንቅስቓስ እዚ ንምፍራሱ ወይ ከዓ ንጥቕሙ ክውዕሎ ፀሪ ካልኣይ ከዓ ካልእ entities ከማን ናብ ንዖም ዘገዲሶም ሸነኻት ክገትዎ ክፍትኑ እቲ ምንቅስቓስ ኣብዚ ቁሉዕ እዩ ነዚ ከማን እቲ ዝመርሓ ኣካል ኣብዚ ምንቅስቓስ እዚ ኣተኪሩ ክጥምቶ ኣገዳሲ እዩ ዝብል እምነት ኣለኒ እዚ ምንቅስቓስ ክብገስ ከሎ ናብ ሓምሻይ ነጥቢ ንኸይድ ኣለና እቲ ናቱ ስትራቴጂ እንታይ እዩ ናቱ ዕላማ እንታይ እዩ ዕላማኡ ከመይ ገይሩ ክዓወት እዩ እዚ ኩሉ እዚ ኣፅኒዑ ዝተበገሰ ኣይኮነን ካልኣይ መብዛሕትኡ እቲ ዕላማታት ናይዚ ምንቅስቓስ እዚ ምስቲ ናይ ውድባት ብዙሕ ዝፈላለ ኣይኮነን ምናልባት ኣበይ ዝፈላለ ኣብቲ ፓርቲዛን ሌቨል ክኸይድ ከሎ እተን ውድባት ኣብዚ ኩሉ እቲ ይኣክል ዝኣምነሉ ነገራት ሰማዕ እንትኾና ብድሕሪኡ ግን ዝተፈላለየ ነገራት እሱ እቲ ፓርቲዛን ሌቨል ሕጂ እቲ ናይ ይኣክል ምንቅስቓስ ኣብዚ ዓበይቲ ጉዳያት ምስተን ፖለቲካዊ ውድባት ብዙሕ ዘመሳስል ኣለዎ ሕጂ ዋላ ከምዚ ናቱ ነፃነት ሓልዩ ክኸይድ ኣለዎ እንተበልና ናይ ህዝቢ ሲቪካዊ ምንቅስቓስ እዩ እንተበልና እዚ ምትእትታዋት እዚ ኩሉ ግዜ ምድንጋር ይፈጥር እዩ ፕላስ እቲ ኩላትና በብወገንና ነዚ ምንቅስቓስ እዚ ንየማን ዶን ፀጋም ዶን ድሕሪት ዶን ቅድሚት ዶ ክንወጣጥቶ ንገብሮ ፈተነታት እዚ እውን መዓት ኮንፊውዥን ይፈጥር ስለዚ እዚ እቲ ምንቅስቓስ ክሊርሊ እዚ እዩ ዕላማና እዚ እቲ ይበፅሖ ንደሊ በዚ ገባብ እዚ ኢና ንኸይድ ኢሉ ክሊርሊ ወሲኑ give and take ናይ flexibility ተኸማን ክህልዎ ይኽእሉ ወሲኑ ገጥ ኢሉ ክኸይድ ክኽእል በዘይ በቂዑ እዚ ናይ በትን ምውጣጥ ሽግር ክፈጥረሉ እዩ እዚ ከዓ ንሪኦ ዘለና ጉዳይ ስለ ዝኾነ ማለት ኣና ጀስት ካብዚ የሎ ኣይኮንኩን ዘለለ ግን እዚ ጉዳይ ከም ዳዊት ኣብ ግዜ ብግምት ኣቱ ዳዊት ግዜ ብግምት ኣቱ ብዙሕ ወሲድካ ኣለካ ግዜ ብሩን ካልእ እቲ ከም ወገንነት ዝቐረበ ክስታት እዩ ብፍላይ ኣብ ገለገለ ሃገራት እቲ ምንቅስቓስ ከም ወገናዊ መልክዕ ዝሓዘ ጌርካ እዩ እዚ ስዒባ ክዛረበሉ እየ ግን ምንቅስቓስ ነዚ ከመይ ኮንትሪኡ እቲ ዘፍስስ ዘሎ ነጥብታት ክፈትሖ ክፍትን ኣሎ ሻብዓይ ብሓፈሻ እቲ ተቃውሞ ብፍላይ ከዓ ናይ ይኣክል ምንቅስቓስ ንፀላኢ ናይ ምክትታል ዓቕሙ ክሕይሎ ክኽእል ኣለዎ ክሳብ ሕጂ ዋላ እቲ ናይ ተቃውሞ ብሓፈሽኡ ዋላ እቲ ይኣክል ንፀላኢ ናይ ምክትታልናን መደባቱ ብልክዕ ናይ ምፍላጥ ዓቕምታትናን
بتاعنا دخل تي أب ساعتين عيتم قصاص زلوا بوليتيكا عامتات أفلطون في لايك أب زعبا سبيكا قصاص دخول مغان نزول ما بعده لحتى نظرات على هو زهرزي ንዝተረጋገጸ ዓወታት ከመይ ንዕቅቦ እዚ ጉዳይ እዚ ኣብ ክልተ ሽነኻት መቂላ ክሪኦ ክፍትነ እቲ ቀዳማይ እቲ ምንቅስቓስ ክገብሮ ዘለዎ ነገራት እዩ እቲ ካልኣይ ግን ኩላትና እቶም ብፍላይ ነዚ ምንቅስቓስ እዚ ናበይ የብል እንታይ ይግበር ኢልና ክንፀልዎ ንፍትን ናትና ርእቶታት ምውሃብ ዝሓትት ሸነኻት እዩ ምንቅስቓስ ይኣክል ኣብ ዝተበገሰሉ ዕላማታት ኣትኪሉ ዝወፅእ ክገብሮ ዝግባእ ነገር ምንቅስቓስ ይኣክል ኣብቲ ከም ህዝብን ሃገር ንኩላትና ዝምልከት ዓበይቲ ጉዳያት ኣትኪሉ ምቕፃሉ ምርግጋፅ እዚ ብካልእ ኣዘራርባታ ማለት እዩ ኣብቲ ህዝባዊነቱ ሃገራዊነቱ ዴሞክራሲያዊነቱ ዘርኢ ነገራት ብፍላይ ኣብቲ ሓፈሻዊ ዓበይቲ ጉዳያት ንኩላትና ከም ህዝብን ሃገርን ዝምልከት ነገራት ኣትኪሉ ምቕፃሉ እዚ እንድሕር ገቢር ክኢሉ ሰይፍ ካብዚ እንድሕር ክወፅእ ኮይኑ ግን ናብ ካልእ ነገር ይኸይድ ኣሎ ማለት እዩ which means ናበይ ትኻልእ ነገር እቲ ሰልፋዊ ወይ ፓርቲዛን መደባት እንብሎ እዩ ኣብቲ ሓፈሻዊ ነገራት ክሳብ ዘተኮረ ካብቲ ፓርቲዛን ነገራት ኣልቢሱ ክኸይድ ክኽእል እዩ ማለት እዩ ሳልሳይ ንዝሓለፈ ምፍላጥ ይኹን ብዘይፍላጥ ዘጋጠሙ ጉድለታት ብድፍረትን ቁልዕነትን ምጥቃም ፈትሖም ይግባእ ገለገለ ሸነኻቱ ብፍላይ ኣብ ሕቡራት መንግስታት ኣሜሪካ ናይ ምፍታሕ ፈተነታት ተገይሩ ይብሉ ግን እኹል ድዩ ኣይክእሉን ምናልባት ኣካታዕ ሸነኻት ኣሎ እቲ መጀመርታ ክድገስ ከሎ እቲ ምንቅስቓስ ንኩሉ ሸነኻት ናይ ህዝብና ከሳትፍ ይኽእል ነይሩ ዓቕምታት ነይርዎ እንታይ ዝበሃል ነገራት ብወገነይ ብዙሕ ከካትዓና ዝነበረ ነገራት ኣይኮኑን ኣየናይ ቃልሲ ኣብ ኤርትራ በዚ ገባቢ ዝተበገሰ ባህል እያ ግን እቲ ምንቅስቓስ ይፍተዎ ይፅባዮ ተሳታፍነት ናይ ኩሉ ሸነኻት ህዝብና ክፉት ክኸውን ዓዳሚ ክኸውን ሓቋፊ ክኸውን ብትግሃት ክሰርሕ ብጣዕሚ ኣገዳሲ እዩ ኣብቲ ኣገባብ ኣካይዱ ብፍላይ ኣብቲ ኢንተሌክቹዋል ስፒሪቹዋል ኢንተራክሽንስ ኣብ መንጎ ኣባላቱ ዝተኻእለ መጠን ካብቲ ይግደፍ ዘውረሰና ብፍላይ ነፃ ኣተሓሳስባን ነፃ ርእቶን ዘየፍቅድ ሃዋህው ካብኡ ክወፅእ ፍትን ናይ ርእቶን ቅያርን ነፃ ናይ ምሕሳብን ናይ ምጥቃትን ዓቕምታትን ተተባብዕ ኣዝዩ ኣገዳሲ እዩ ዝብል እምነት ኣለኒ ሻድሻይ እቲ ሲቪካዊ ኣገልግሎት ምብርካር ከም ቀሊል ነገር ጌርና ክንወስዶ ኩሉ ግዜ እቶም ኣብቲ ምንቅስቓስ ዝሳተፉ ክመርሑ ዝፍትኑ ብዝተኻእለ መጠን ናታቶም ሞያ ክንፈልጠሎም ክነተባብዖም ግቡእ እዩ በዚ ጥራሕ ኢና መራሕቲ ክንፈጥር ንኽእል ዝብል እምነት ኣለኒ ዋላ እቲ ምንቅስቓስ እውን ንባዕሉ ነዚ ከም ባህሊ ክእትዎን ከበራትዖን ዘለዎ ነገር እዩ ሻብዓይ እቲ ኣብ መንጎ ወለዶታት ዝርአ ሓደ ግዜ ኣያታትና ኣቦታትና ዝብል ቃል ዓለም ኣኽብሮት መስል ነገራት ቁርብ ናብ ተግባር ናብ ብሓባር ናይ ምስራሕን ነቲ ተመክሮታት ናይ ምውሃብን ገፁ ክሰግር ብጣዕሚ ኣገዳሲ ኣዘርዋይስ እቲ ኣቐዲሙ ብፍላይ ኣብ ቃልሲ ክሳተፍ ዝፀንሐ ጀነሬሽን ከምዚ ዓብ ገበን ዝፈፀመ ጌርካ ምርኣዩን እዚ ናይ ሕጂ ቃልሲ ነቲ ሕጂ ዘሎ ወለዶ ወይ ከዓ ነቲ ናይ መንእሰይ ወለዶ ጥራሕ ዝምልከት ጌርካ ምርኣዩ is not going to be helpful እዚ ከዓ ምድጋም ነቲ ናይ ይግደፍ ተመክሮ እዩ ክንርስዖ ዘለና
نتعنت مسمى أزواج جنبار عبد مساعدة نخلو تي أبتي بيروقراسي ما إثيوبيا زنبرة كسات فوق ما نقابل كسات فوق كابل نعم حضرنا هذا منتهي كذي الحرحري قالوا كونسرفاتيفي قالوا try to start بحدش which is كنصالي ببحريات أبزق ألسناهم زوداي زي بتاع مثل كذا هذا clear cut my generation مثل كذا بزح تمكرتات الله كلام تقابلتي يعني تي يأكل منقسቓስ نزي بدو كتكمل له بعلم توم ناي كلام تقابلتي أبزي منقسቓስ زي ساتوفنا بتاعنا بداسي تي دايناميزم نايت منقسቓስ بفلاي تي بالرخيتات كما يقصال نجبر عبز بالنجر تن كتمات اكتيف كوانا منقسቓስ بتاعنا بداسي بحاجه شنو of course تمصانتن تنحلولن دليناتن كنات ግን እቲ بدرجه ሀገር ዝግበር ስለራዲዮ ደረጃ ሪጅን ዝግበር ስለማይዲ ቀጻሊ መደባት እንዳውጽ መዘን ስርዓት ዚያተን منقسቓስን ክፈል ከማን አገዳሲ that's how the whole movement can move actively forward تسعب تي أمانغو تي سعادينا منقسቓስ فترة متأممان the only power أبز زلنا يعني بحبار كحزنا هذا نقول له يجي كل جزء منقسቓስ نزي بدايزي هالسن أجرات أبز هالسن أجرات وطب استغالة مثلاً بقولوا عن كل خريان كنا أظن نجزف على دولار خير أو إيش نجفترون استغالة مثلاً بكونسنسوس إنه بعث متعامل بالداسي تن سئبا لما قلنا بتاعت الله في الله نحن عتام نظم منقسቓስ زي ما بيكبل على ولا سلواتات كل فترة لهم فتن نقرب واستقال عليه ريتاتي ቁጥር ሓደ ከም ይኣክል ከም ሞተ ነገር እንታይ ወገናዊ አውሽቱ ውድባታትን በላሽያን ባዕሉን አውድ ተሳዳሉ እንታይ ዝብሃል ነገራት አለ እዚ ብሪቶ ይኽሪዮ ከለኹ ተሳዓርነት ክንብል ከለና ንመን ኢና ንስዕሮ ዘለና ንህዝብና ኢና ንስዕሮ እንታይ እዚ ምንቅስቓስ እዚ مستوى نطلعيه ونا يهزم الناس اجي ابز الدحر فيل غيرنا كم ذا عينت منقسቓስ تطلع على وشت غيرترا معت سعرتات تحتتي معت ناي مورال ايشوز كلا على الذي ما كم ذا عينت مقعدات على المنقسቓስ انت زياتنا ذا حشي بحر بريتوي كلنتن بالعلامه ولا بوغنነት ወገንነት ባል ነገር ነርከና ለልከና አብዝ ዘለና ግዴሲ አይናይ ወገን ክፍሰስ ዘይክ ሸናኽ ጥራህ ታቆርበት ቁርፍ ምባላ ተብለት ቁርፍ አብልካታት ታጽናዓካ አፍላትና ምፈጣው ስለዚህ ኩላትና ብነቃዓት ካብዝን ምውፃእ እንሰራሐለና ዶ ግን እቲ ወገንነት ዶ ዘይ ተሳታፍነት ናይ ኩሉ ሸናኻ ዝበሃል ዝቀርብ ክስታት ወገን ኣብ መገዲ ናይ ተቃልሲ حصور ويكا رود بلوكس مفتار راهي بحاله كالاينا تبيتي كم رئيتوز مت أطراس شجر فترة من تاي نتي منقسቓስ كم ناي حزب إيرتران بكالس بوليتيكاوي entity مغانو رسيعكا كم أنا أبي أمريكا عبد الله الحمد لله كانت أنا أبحث ديمقراطية زلوا هذا يقول لكم مثلا لن ذريته تاتم العالم جي قال شنو خاتو زين تاي بسمع نرسعوا تقالسي
ኤርትራን ዝምልከት ቃልሲ ምዃኑ እዚ ነገር እዚ ካባና ዝሓቶ ነገራት ኣሎ እሱ ጋንታ እዩ ሓደ ሰልፍ ዲሲፕሊን بجزارس بعلنا نفسنا مسرعات ناي ريزولتار قداي ويكاني ناي بيجاو قداي انت تقالسي انت تي مسرعنا قالسي بدو خي بيسترف ببشنا قنا انا الحمد لله قالسي عند هكم لكنا كنا غير كدبر قالكم خللنا الوقت كاو لعند بلا خو مثلا درجه اسم حساب كما كتعنا يتدات يارن مدرخ راح لك اخفيو في الثاني من ازغازي تكباراو تلوفو زلو منقسقاس ስለዝሆነ بو درجه اخريون تي غلغله تون داون كنغبرو زلنا ነገራት تون داون ይዋረ ሳልሳይ ነጥቢ እቲ ተቃውሞ ድባት ኤርትራ ፈሽሎም እዮም ካብኣቶም ጽበዮ ነገር የለን ስለዚህ ኩላትና أبنا يأكل منقسቓስ تودينا يأكل أبدينا كوت أنكوت جلوبال يأكل أنت ترى أتقالسنا من هو في هذا زوريته تعال أزي قرب تأشير ساحتين في كوننا نأدرى ساحتين كل جزء كن رد آخر لنا complicated ناي social forces نأدرى أبزي مسرح زي ترى خمسة لو وده خمسة لو أجي تمر دبات مهلاون مخناتات الله سؤالنا يكون أبجابات هلالوان جيجاتات الله إنه يس الرمادين هو الرماد الله أتيكنا أوجد سنة هذا الله الحالي جن كم زي الله أنا عن ربيت كام خد جيجا يتحر بعدي يأكل فلت هذا اللون ثاني ندحر أبلاتنا إذا ندبات زياتن أكتي يأكل منقسቓስ هالين يأكل ندحر بزق بزي فالكوين أبلاتن نزي تقبلهم خديهم بالأمة صحبه خليهم كابز منقسቓስ لازم ناو قصنا أنت زي كنا يحاشي تكبر ذا لو أنت يأكل مستي نفسه ندحر تجيبه وجوده مستي كال entities political دبابين على خالق عينة organizations بحوار ناسره نلقاسي ما تحصل له متحد رابعين نتبي تي تومكرات ناي نمرح كلت لهم political نهاد نعبرة أكتر دباب كم دلوا تحدير دلوا بزم هنا ما تي نمرحنا إذا سوزي نتوم مراحتين هاي political دباب راح تقدر وزلوا غير كان عمره وجنا يزون كاب تقدم عندي ناس أشكر في الله يكون باي أنت ساعات في نتنا يهزم زحات سبسي هذه بريتوي سابي أكل مثلا تزحلوا أبزي ناي political دبات سجوا زلوا negotiation بحرار مسرح دي بداخل لون ساعتهم فعلا لازم الأمة عليهم أكيد يعني بعد سنة قبل المنقسቓስ يأكل حمشاينات بيدي ناي سيفيك منقسቓስ ስለዝኾነ ፖለቲካዊ ስልጣን ዝምልከቶ ነገር የለን ይባሃል እቲ ቃልሲ ብዓብዩ ኣብ ኤርትራ ናይ ስልጣን ቃልሲ እቲ ኣብዚ ጉዳይ እዚ ምናልባት ይኣክል ጥምቶ ዘለዎ እንታይ እዩ أنتِ ناي حزبي حدنتن تساتفنتن بزي بلو درجة قصر كاب ناي سلطان قالسي رهو خيدي ناي سلطان قالسي عبد الجزيزي كما سرعات يبدأ كاب بوليتيكان أخرى من جسوي عبزي تساتفو وفراغ على وضع كل أبتي بروسيس أب كل شيء نهار ناي مستاف مسل بلو يقولون زي الإنتاج هذا قاعد تاع سيدي بحريات ما تزحلوا نتعامل تزحلوا كل تقدر زبون غير ساعتك على الداسي تاشات شيءتي نتمنقسቓስ ممزي نفس توصل في الثاني
ምንቅስቓስ ናቱ ዕላማታት ኣለዎ ናቱ ባህርያት ኣለዎ ናቱ ካይዳት ኣለዎ እቲ ምንቅስቓስ መምዝ ዝመጽ ሓደ ነገር لعل كله إسقاس ناو خاطر ويبوخ مرة هو يسوق زي كم زتاج عن سبب الجبر فتنة كاتالو بين كنا هيكون يتغمنا هيكون هاوخنا نوجه نظر يلهم إذا من إسقاس زي أب مهارن أمن وبابنا كثير كتير ما يحكي productive هون غالي لازم نبتزمت developments ጉተት በኢኮኖሚ አብትናቱ መሰረታዊ ዓላማታትን ባህሪያትና የሲቪካን ሳሳትን አተኩሮ ተደርጓል ሻባዓይ ሕጂ ዝቅልቀል ዘሎ ብፍላይ ብረት ናይ ምልዓል አንፈታት ዘድህብ ነገራት አለ አቲክ ከንታ ቀድመ ተወስኮ በጣው ከነብሎ ነፈልዶ አይነፈለን سنادر إشي أوسيهم زخمه يقول مورال يقول خال حامتات يبلنا راح كل برد لو ما تنقطع كل برد راح نحن سوى يعني يأكل كم يأكل نابزو قد شوف صدر يقولون بحر كوين كم بحدش نفسه كم حدا political military organization يجي يثبتنا على وجه زت زي كوينو بس حجز لنا civic درجة بسم يأكل حرنا ما بزوله جل خنا درجة سنجهدها اليوم تنقص على حاجة كان أول أول راح زي كنا شيء بحريات ما يتنقص عشان تتهلك يعرف كل وقت شامناي في يأكل ምንቅስቓስ ሲቪካ ምንቅስቓስ ባህሪያትን ምኽባር ኣብና ስልጣን ልድር ካመጣ ክሳብ ዝተቆጠበ ምስ ኩሉ ፖለቲካ ብዛቲ ሲቪካ ማሕበራት ተዕባት ሰራሕ ኣዛይ ደንዳን ሪቶታት بقدامنا تتي كلاتنا خنقول عزيبلنا زي مسرحنا يقالسنا قوتن بقوتن قند مع قنيو صباح نقو ارفرا هذا رجو سلام رجعتن فتر زسل منجستي كان اقوم نفيدو عن ابزان بحرك نعوت كيلنا ادخال زلنا ماي تسميتات ليستاوي كان ويش ليست كان راغصو يخلنا كمتات كلنا ان حر ابزي افيل غيرنا ግን تي تاي كم زمت زندي ያው ስለዚህ ነዛ ጉዳይ ዛ ሁሉ ጊዜ አጥቂና እንሰራሐላ ብታን አገዳሲ እጂ ናይ ያክል ምንቅስቃስ ኣብዚ ጉዳይ እዚ ጉዳ አለው ወደ ከመይ ትግዲ እንደህርልኩኝ ነዚ አሁን ራግፃ እንደህርኩና እንደህር ዩኒፋይድ ወይ ሓድነት ደለዎ ናብ ሙዳቅና ይበፍን ናብ ሙቃም ናይ መንግስቲ ዝመርሕ መስርሕ እንደህር ክንገብር ከልና راح ابزي اخا اي اكل ولا بين نزي اخ فتره انت زي قال مثلا كالوت بوليتيكال انتيتيز ما ارترا ما بزيت انت خدا دراخ بدرصات ما مدراخ عام خا قليل لا يكون انتي سعادنته قليل سلوك يكون لازم يلو سترونج بوينتس قد يتطرن ما بزي خدا في تخيلي يكبر ذكاء بزح نظرات هاي وإذا بفلايتي يأكل انقصاص تي بناهر الزلقة سلقة بزح زارة قطعات مالي بزح قطعات العالم مدارات مالي نالواتنا بزح انقصاصات مجالات مسألة صحاب المدارات هاي نظرين مالتاتنا هذا خابتي كساب حجون بزارة مدار تعبا تساعدنا ما يكون بشأنها في الجي أبزنا برا بجاجسا بوجمنا تخصص عادية متوسطة قبول هيكون
ምንታይ ዝኾነ ይኹን ቃልሲ ኩሉ ኣብ ሓደ ግዜ ኣኪብካ ኣሳቲፍካ ተገዲሰ ማለት እዩ ኩሉ ተመክሮና ንኸምኡ ዓይነት መልክት እዩ እሱ ጥራሕ ደይኮነ ክንደይ ዓመት ተቓሊስና ክሳብ ሕጂ ንኩሉ ክፍልታት ናይ ህዝብና ግቡእ ተሳትፍ ውድብ ወይ ሓይሊ ወይ ምንቅስቓስ ኣሎ ዝብል እምነት የብለና ዋላ ንኣብነት እታ ዓበየት ፈተና ኣብ ተመክሮና መን እያ ተጋላሕነት ኤርትራ ኩሉ ሸነኻት ጊቭ ኤንድ ቴክ ኣብ ገለ ሸነኻት ቁሩብ ምናልባት ድኽም ዝበለ ተሳትፎ ግን ስቲል ኣብኡ ኸማን ነዚ ተሳታፍነት እዚ ዓቂብካ ምኻድ እንደይ ክኽፈል ዝነበሮ ዋጋታት ትኸፊሉ እዩ ሕጂ እዚ ጉዳይ እዚ ቀሊል ኣይኮነን ግን ሓንቲ ክንሓቶ ንኽእል ነዚ ምንቅስቓስ እንታይ ኦፕን ክኸውን ኣሳታፊ ክኸውን ዓዳሚ ክኸውን እዚኣ ጥራሕ ናብዚ ንላዕሊ ግን እቲ በዚ ጉዳይ እዚ ዝቐርብ ክስታት ንዓይ ብዙሕ ከሸግረና ዘለዎ ኣይኮነን እንድሕር ኣብኡ ንዕኡ እንድሕር ካብ ዝግብኦ ክብደት ሂብና ብኡ ተኣሲርና ንከይድ ኮይና ነቲ ቃልሲ ናብቲ ዝድለ ናሃሪ ንኸይከይድ ምዕጋቱ ኮይኑ ይስማዓኒ ሳልሰይቲ ነጥቢ እታ maybe ደጋጊመ ክጠቕሳት ፀናሕቲ ነገር እታ ተሳታፍነት ወይ ስፍዓት ናይ ተሳታፍነት ናይ ምንቅስቓስ ስቕ ኢሉ ይኮነን ማለት ቀንዲ ምኽንያቱ እንታይ እዩ ንኩላትና ዝምልከት ዕላማ ሒዙ ስለዝተበገሰ እዩ ሕጂ እዚኣ ሜንቴን ክንገብራ እንክእል ኮይና ከዓ ንዓኣ ክነኽብራ ክንክእል ኢና ድሕሪ ካብኣ ክንወፅእ ኮይና ድሕሪ ናብ ካልእ ሰልፋዊ ጉዳያት ክንከይድ ኮይና እዚ ተሳታፍነት እዚ ውሑስ ኣይኮነን በፅል ይኽእል እዩ ዝብል እምነት የብለይ ስለዚ እቶም ኣብዚ ምንቅስቓስ ብፍላይ ምራሕን ምዕላይን ግደ ዘለዎ ጉዳይ እዚ ኣተኪሮም ክሰርሕሉ ፅቡቅ ኣብ ዘለናዮ መድረኽ ንገፅ እቲ ሃገርና ካይዱ ዘሎ ሽግራት ብዙሕ ዘጨና ነገራት ኣለዎ ብዙሕ የሰክፍ ነገራት ኣለዎ أي كلاتنا نردون نفكر بداية جي زي بزح تفيتات تربي و ما قرأت مدد من بلاي كله دي و بين بحفظ شو تتقاومه في اللايك يأكل من كسراس كم زعينتنا قرأت مدد دي كذهب وكموجات تقطب الوزن مثلاً تفتح primarily سابقندي organizing جبر سابقندي إنجازنا أبداً تلتزم مستمر كذا نبدأ بمهارين بحرالي تسترفع مسؤول أي بزمت تي تواق جبر ذكر نقدر بزح ساعدنا كانوا بحراي بلك أكون فلتة كم كلا لنا تي جبر زلا نقدر بينا جبار جبر نعمل كان example تتذكر مني مدعية شيء من هاي زغال سي بينا جاب خيرا سلام برد قالوا جي حتى أرمل سخيبالات تغينا من الوقت كل أجاب كالسي أبايتاي برد كجبرنا تبع خينا بعلنا نوصل برد راي ግን እቲ ንሕና ክንገብሮ ዘለናኻ ሪዝናብል ህዝብና ኣብ ዘይድለ ክሳራ ዘይእቱ ክኸውን ብጣዕሚ ኣገዳሲ ባሕራይ እቲ ዝረአ ዘሎ ብልጭ ዝብል ነገራት ከዓ ካበይ ይብገስ ኣሎ ንፈልጦ ንርድኦ ክንክእል ኣለና ስለ ንቅብር ኢና ዝተባህለ ናይ ሓቅነት ናትና ቃልሲ ግልጋል ዝመፅእ ዘሎ ድዩ ኣይኮነን ግቡእ ክንሓስበሉ ኣገዳሲ ባሕራይ ኣብዚ ይግደፍ ይትህልዎ ከምዝኽእል ንርዳእ ኣገዳሲ እቶም ኣብ ዝሓለፈ ግዜ ኣብ ልዕሊ ህዝብና ኣካላት እንዳሸጡ ብፍትኑ ዝነበሩ ሕጂ ይግደፍ ኣብ ምውዳቕ ተሓቢኦም ህዝብና ክመፅኡ ምዃኖም ክንፈልጥ ኣለና
انت واشتوسو انت يونيفايد جراب تزيتي صحن دون لا يشجرنا عن بعض سابزيتات عند مدتنا في كما لا دا قالسي حلال ግን ያክል ብፍላይ ጋ ፍርዳት خلاله كما ህዝብ ምንቅስቓስ ኣብቲ everything is on the table ግባሃል አይና ዩናይትድ ዶሜን አይና ዩናይትድ ዶሜን ደይኮን ብፍላይ ኣብቲ ፖለቲካል ኮሚኒኬሽን ሃት ምኻት ጉዳይ ዘለዎ ሰዓደናት ቪዲዮ ኣስያ ገዳሲ ዝብል እንታለን ካልእ መወዳእታት ምናልባት ሓበራ لازم كان عائلنا يهزوا ምንቅስቓስ አጻጻርነት ቆልዕነት ምርጋት አኩንገና ተአማንነት ምስምንጋሲ እጂ እዝም ቅሳዚ ፖሊስ የብሉ ቤት ማእሰት የብሉ ገለብ አብነን ሕድሕድ በሐባር ናይ መኻድ መንጎ ሰዓብቲ ዲስፕሊን ሃልዩ ናይ መኻድ ጉዳይ ቀንድ አምንታይ ዝምርኮስ ተአማንነት ኣብቲ ምንቅስቓስ ተአማንነት ኣብ ልዕሊ መራሕቲ ናይቲ ምንቅስቓስ በዚኣ ተረዲኦም መራሕቲ ናይቲ ምንቅስቓስ እዚ ኣብዚ ጉዳይ እዚኦም accountability transparency መራሒ ይኮኑ ኣገዳሲ ዝብል እምነት ኣለኒ thank you ምናልባት ኣነ ሕልፍ ክኸውን ይኽእል otherwise ናተይ ርእሶ ኣገባሪ ዘለኹ ከተካተልኩም ይመስሉ عملنا بقى يقنيلنا داويتهم حجي زي كبيد مغبن دي خايف كان دلها قرب نزلنا سنا فتح مبال سلازدلي حمش بريك بكمي كان عندنا كمليسنا خنزاتينا زي ما يدست ما يستي يقولوا خنقازا قصد الستريس يقبر 5 minutes زحري اسرانا حمشتن تنجمرينا مالتي